ሰላም ሰላም ክቡራት ተኸታተልቲ ካሴት ሜድያ፣ ንሎሚ ሓሙሽተ ደቂ ኣንስትዮ ድንግልነአን ብሚልዮናት ዝሸጣ ሃሰው ኢለ ሒዘልኩም ቀሪበ ኣለኹ። ክትከታተሉኒ ብኽብሪ ይዕድም። መቸስ ኣብዛ ዓለም ዘይተሰምዐ እምበር ዘይተገብረ የለን ክበሃል ሓቂ እዩ። ነዛ ምስላ ዝመሰለ ዓቢ ክብሪ ይግብኦ እዩ። ብዝኾነ ጓል ምስ ባንካ እያ ትፍጠር ዝብል ኣበሃህላ ነዚ ዝስዕብ ምስ ተዓዘብካ ወይለከ ሓቂ እባዩ ዘብል እዩ። እዘን ስዒበን ንርእየን ወይዘራዝር ድማ ድንግልነአን ብሚልዮናት ዝሸጣ ኮይነን ንድኽነት ብናይ ሓንቲ ለይቲ ምግፋፍ ኣንሶላ ዝተሰናበታ እየን። ሓምሸይቲ ካትያ ዝተባህለት ዩክሬናዊት ጎርዞ ክትኮን ከላ፣ ኣብ ሰንደሬላ እስኮርት ዝተባህለ መጫረቲ ትካል ድንግልናኣ ንዕዳጋ ድሕሪ ምውራዳ ብ1 ሚልዮን ፓውንድ ከም ዝሸጠቶ ደይሊ ሜይል ጸብጺቡ። እዛ ጓል 19 ዓመት ጎርዞ ነዚ ውሳነ ክትውስን ከም ዝኸበዳ ብምግላጽ፣ ይኹን እምበር ንሓደ ተፍቅሮ ጎበዝ ምሃብ ወይ ድማ ብሚልዮናት ምሻጣ የጣዕስ ድሕሪ ምግምጋመይ፣ ዘየጣዕሰኒ ውሳነ ወሲነ ኣለኹ ኢላ። በዚ ረኺበዮ ዘለኹ ገንዘብ ድማ ጥጡሕ ህይወት ክመርሕን ንዓለም ክዞራን እየ ብምባል ገሊጻ። እቲ ነዛ ጎርዞ ዝተዓወተላ ነጋዳይ ካብ ከተማ ሙኒክ ክኸውን ከሎ፣ ብኻልኣይ ዝለዓለ ድማ ጠበቓ ካብ ኒውዮርክ፣ ሳልሳይ ድማ ደራፋይ ካብ ከተማ ቶክዮ ምዃኑ ተገሊጹ። ራብዐይቲ ዝኸበረ ዋጋ ዝሸጠት ጓል ኣንስተይቲ ብጃስሚን ትፍለጥ ጓል 26 ዓመት ብራዚላዊት ጎርዞ ድንግልናኣ ብ1.2 ሚልዮን ፓውንድ ከም ዝሸጠቶ ሁፍ ፖስት ዝተባህለ መርበብ ሓበሬታ ገሊጹ። ንሳ ከምቲ ልሙድ ቁጠባዊ ሓርነት ሃልይዋ ክትዞርን ብፍላይ ኣመሪካ ክትከይድ ከም ትደልን ድሕሪ ምግላጽ፣ ኣነ ድንግልናይ ምሻጠይ ብጣዕሚ ሕጉስቲ እየ ብምባል፣ ከም ዝመስለኒ ምፍልላይካ ዘይተርፈካ ኣብ ክንዲ ንማንም ጎበዝ ድንግልናኻ ትህብ፣ ዝኾነት ጓል ከምዚ ናተይ ክትገብር ኣለዋ ብምባል ካልኦት ደናግል እውን ክስዕባኣ ምዒዳ። ነዛ ጽብቕቲ ጎርዞ ዝዓደጋ ተዋሳኣይ ካብ ሎስ ኣንጀለስ ክኸውን ከሎ፣ ካልኣይን ሳልሳይን ድማ ካብ ሙኒኽን ማንቸስተር ምዃኖም ተገሊጹ። ሳልሰይቲ ድማ ሊያ ዝተባህለት ጓል 24 ዓመት ብሪጣንያዊት ክትከውን ከላ፣ ብ1.3 ሚልዮን ፓውንድ ከም ዝተዓወተትሉ ዘ ደይሊ ሜይል ገሊጹ። ሊያ ወላዲታ ካብ ዝተሰብረ ልቢ ገንዘብ ይበልጽ ኢላ ከም ዘተባብዓታ ትገልጽ። ንድንግልና ሊያ ዝርከብ ኣብ 50ታት ዕድመ ዝርከብ በዓል ጸጋ ኮይኑ፣ ኣቐዲሙ ንክልተ ወርሒ ምስ ሊያ ከም ዝወጸን ኣብ መወዳእታ ድማ ብ1.3 ሚልዮን ፓውንድ ምስኣ ርክብ ክፍጽም ከም ዝወሰነን ተሓቢሩ። ምሻጥ ድንግልና ሓደ መንገዲ ቁጠባዊ ሓርነት ምዃኑ ትኣምን ሊያ፣ በዚ ዘጋጠማ ዕድል ሕጉስቲ ምዃና፣ ህይወታ ዝቕይር ኣጋጣሚ ምዃኑ ገሊጻ። ካልኣይ ብዝለዓለ ዋጋ ድንግልናኣ ዝሸጠት ጓል 23 ዓመት ማሕቡባ ማማዛዳ ዝተባህለት ሞደሊስት ብ2 ሚልዮን ፓውንድ ድንግልናኣ ብጨረታ ከም ዝሸጠቶ ዘ ሚረር ዝተባህለት ጋዜጣ ኣብ የካቲት 22 2019 ኣብ ዝዘርግሖ ሓበሬታ ገሊጹ። እዛ ማሕቡባ ዝተባህለት ሞደሊስት ጓል ሃገር ኣዘርባይጃን ዝኾነት፣ ንወላዲታ ከተኾርዕ ብምሕሳብ ድንግልናኣ ከም ዝሸጠት ትሕብር ከላ፣ ገዛ ገዚኣ ምስ ወላዲታ ብሓንሳብ ክነብራን ኣብ ዝተፈላለየ ክፋላት ዓለም ክዞራ ባህጊ ከም ዘለዋ ትሕብር። ድንግልና ማሕቡባ ዝገዝአ ጃፓናዊ ፖለቲከኛ ክኸውን ከሎ፣ ካልኣይ ዝለዓለ ተጫራቲ ድማ ጠበቓ ካብ ከተማ ሎንደን ክኸውን ከሎ፣ ሳልሳዩ ድማ ህቡብ ተጻዋታይ ኩዕሶ ካብ ከተማ ሙኒክ ምዃኑ ዘ ሚረር ጸብጺቡ። ቀዳመይቲ ብዝለዓለ ዋጋ ድንግልናኣ ዝሸጠት ጓል 19 ዓመት ጊስለ ብዝብል ቅጽል ስም ትፍለጥ፣ ብ3.5 ሚልዮን ፓውንድ ድንግልናኣ ከም ዝሸጠት ዘ ኢንድያን ኤክስፕረስ ጸብጺቡ። እታ ተምሃሪት ምዃና ዝገለጸት መንነታ ክዕቀበላ ዝመረጸት ጎርዞ፣ ድንግልናኣ ዝሸጠትሉ ምኽንያት ንትምህርታ መኽፈሊ ክኾናን ክትገሸሉ ኢላ ምዃና ገሊጻ። ዕዉት ናይዚ ምፍራስ ድንግልና ካብ ኣቡዳቢ ክኸውን ከሎ፣ ካልኣይ ዝለዓለ ተጫራቲ ተዋሳኣይ ካብ ከተማ ሎስ ኣንጀሎስ፣ ሳልሳይ ድማ ሩስያዊ ፖለቲከኛ ምዃኑ ተገሊጹ። ወይ ጉድ! ሓንቲ ሽምሽም ሚልዮናት ቁሑም ዝብልኹምሲ ከምዚ እዩ።